ሰዓት 9 ኮይኑ ካብ ስቱድዮ ኤሪ ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተኸታተልቲ ከመይ ተምስዩ? ንሎሚ ረቡዕ ምሸት 10 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርስታቱ። ሎሚ 24 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 11 ተፋንዮም ሓደ ድማ ብሞት ተፈልዩ። ሻምናይ ዋዕላ ጨንፈር ህዝባዊ ግንባር ዲሞክራስን ፍትሕን ኣብ ስዊዘርላንድ ተቓኒዑ። መንእሰያት ብዝቐሰምዎ ስልጠናታት ለውጢ ከምፁ ይስራሓሉ ከም ዘሎ ኣቦ ወንበር ሃማመተ ገሊጹ። ሚኒስተር ጉዳያት ወጻኢ ሕቡራት ኢማራት ዓረብ ኣብ ሶርያ ምብጻሕ ፈጺሙ። ኣብ ኤውሮጳዊ ሕብረት ኣብ ዝሓለፈ 13 ዓመታት ዝለዓለ መጠን ዝቕባበ ተመዝጊቡ ከም ዘሎ ተሓቢሩ። መንግስቲ ህንዲ ዝዓደሞ ኣብ ጉዳይ ኣፍጋኒስታን ዘተኮረ ኣኼባ ኣብ ከተማ ኒው ደልሂ ተቓኒዑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል ደቡብ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 24 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም 12 ካብ ኣስመራ ማለት ሸሞንተ ካብ መመርመሪ ማእከላት፣ ኣርባዕተ ድማ ካብ መወሸቢ ማእከላት፣ ትሽዓተ ካብ መወሸቢ ማእከላት ዞባ ደቡብ ማለት ሸውዓተ ካብ ዓዲ ቀይሕ፣ ክልተ ድማ ካብ ድባርዋ፣ ክልተ ካብ መመርመሪ ማእከል ሓመልማሎ ዞባ ዓንሰባ፣ ከምኡውን ሓደ ካብ መመርመሪ ማእከል ባሮንቱ ጋሽ ባርካ እዮም። እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ትሽዓተ ካብ ዞባ ዓንሰባ፣ ክልተ ኸኣ ካብ ዞባ ማእከል፣ ብጠቕላላ 11 ዜጋታት ሓውዮም ክፋነው እንከለዉ፣ ወዲ 86 ዓመት ካብ ዞባ ማእከል ድማ ብሞት ተፈልዩ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7003 በጺሑ ኣሎ። 6795 ካብዚኦም ሓውዮም ዝተፋነው፣ 48 ብሞት ዝተፈልዩ፣ 160 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ሕዳር 2021። ሻምናይ ዋዕላ ጨንፈር ህዝባዊ ግንባር ዲሞክራስን ፍትሕን ኣብ ስዊዘርላንድ ዝሓለፈ ሰንበት ተቓኒዑ። ካብቲ ቦታ ንዝበጽሐና ትሕዝቶ ሊድያ ተኽለማርያም ብመልክዕ ጸብጻብ ከተቕርቦ እያ። ሻምናይ ዋዕላ ጨንፈር ህዝባዊ ግንባር ንዲሞክራስን ፍትሕን ኣብ ስዊዘርላንድ ክተት ከም መድረኻዊ ግድነት ኣብ ትሕቲ ዝብል ጭርሖ ብ7 ሕዳር ኣብ ከተማ በርን ተቓኒዑ። ኣብዚ ብሰንኪ ስግኣት ለበዳ ኮሮና ቫይረስ ብድሩት ተሳትፎ ዝተኣንገደ ዋዕላ፣ ናይ ዝሓለፈ ክልተ ዓመታት ገምጋም ውድባዊ ንጥፈታት ብመንጽር ኣድማዕነቱን ብድሆታቱን ተኻይዱን ናይ መጻኢ መደብ ስራሕ ተነዲፉን። ጉጅለታት ኣብ ዘቕረብዎ ጸብጻብ፣ ዓለማዊ ብድሆ ለበዳ ኮቪድ-19 ኣብ ቦትኡ እናሃለወ፣ ዜጋታት ኣብ ሃገራዊ መደባት ኣበርክቶኦም ከዕዝዙ ክካየድ ዝጸንሐ ጻዕሪ ከብርሃ እንከለዋ፣ ምስ ህሉው መድረኻዊ ብድሆታት ብምትእስሳር፣ ብዓይነቱ ሰፊሕን ሓያልን ናይ ኣበርክቶ ንጥፈታት ክውደብ ከም ዝከኣል ተዘትዩ። ንቡር ንጥፈታት ብሰንኪ ስግኣት ለበዳ ኮሮና ቫይረስ ከምቲ ዝድለ ክካየድ ከም ዘይተኻእለ፣ እንተኾነ ግን ህዝቢ በቲ ክስተት ከይተገትአ ዝምስገን ኣበርክቶ ከም ዝገበረ ክግምገም እንከሎ፣ ውዳቤታት ብኹሉ መዳዩ ዝሰፍሓሉ እማመታት ቀሪቡ። ኣብ መወዳእታ፣ ንቕሓት ኣባላት ንምድራዕ ቀጻሊ ፖለቲካዊ ትምህርቲ ክካየድ፣ ሱታፌ ንምዕዛዝ ሰፋሕቲ ንጥፈታት ክውደብ፣ ኣብ ናይ መኸተ ወፍሪ ኣበርክቶ ንምግባር ግብራዊ ዝኾነ ስትራቴጂታት ክሕንጸጽ፣ ከምኡ እውን ምድንፋዕ ኣብ ዝሓሸ ደረጃ ዝርከብ ተሳትፎ መንእሰያት ኣተኩሮ ክግበረሉ ዝብልን ካልእን ለበዋታት ቀሪቡ። ካብ ቀንዲ ምስጢር ሓይሊ ህዝቢ ኤርትራ ንቑሑን ድልዱልን ውዳቤ እዩ ዝበለ ሓላፊ ህዝባውን ኮማውን ጉዳያት ኣቶ ሽለሺ እድሪስ፣ ንኹሉ ዓይነታት ተጻብኦ እናመከትካ ሃገራዊ መደባት ንምዕዋት ምስራሕ እዋናዊ ተልእኾ ምዃኑ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ሚስዮን ሃገረ ኤርትራ ኣብ ቤት ጽሕፈት ውድብ ሕቡራት ሃገራት ኣብ ጀኔቫን ኣቶ ኣድም እድሪስ ብወገኑ፣ ውዳቤ ብብድሆታትን ዕድላትን ብማዕረ ዝተኸበ ምዃኑ ብምጥቃስ፣ ውድባዊ ንጥፈታት ንምሕያል ብዝለዓለ ክስራሕ ምዃኑ ኣረጋጊጹ። ሞያዊ ዓቕሚ መንእሰያት ብምምዕባል ኣብ ነብሶምን ከባቢኦምን እወታዊ ለውጢ ከምጽኡ ብዕቱብ ይስራሓሉ ከም ዘሎ ኣቦ ወንበር ሃማመተ ኣቶ ሳልሕ ኣሕመዲን ገሊጹ። ኣቶ ሳልሕ ነዚ ዝገለጸ፣ ሃማመተ ዞባ ደቡብ ንሓደ ሰሙን ብምሕደራን መሪሕነትን ዘሰልጠኖም 68 መንእሰያት ሰራሕተኛታት መንግስቲ ብ6 ሕዳር ኣብ ዘመረቐሉ ስነ ስርዓት እዩ። ኣብቲ ኣጋጣሚ ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ ኣብ ዝሓለፈ ሸሞንተ ኣዋርሕ ኣብ ዝተፈላለያ ንኡስ ዞባታት ተመሳሳሊ ስልጠናታት መሪሕነትን ምሕደራን ከም ተዋህበ ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ ኣብ ባይታ ክሰርሕሉን ለውጢ ከምጽኡሉን ኣዘኻኺሩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ድማ፣ ኣብ ምምሕዳራት ከባቢ ዝካየድ ስልጠናታት ኣገዳስነቱ ዕዙዝ ምዃኑ ብምጥቃስ፣ ሰልጠንቲ ኣብ ዘሰላሰልዎ ንጥፈት ደገፍ ዝምልከቶም ኣካላት ከይፍለዮም ተላብያ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ እምኒ ሓይሊ ንሰለስተ ኣዋርሕ ብሞያ ዝሰልጠኑ 130 መንእሰያት ብ8 ሕዳር ተመሪቖም። እቲ ስልጠና ምቕራጽ ቪድዮ ካሜራ፣ ምትካል ድሽ፣ ስነ ጽባቐ ጸጉሪ ርእስን ካልእን ዘጠቓለለ እዩ ነይሩ። ግዝያዊ ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ኣብ ዘስምዓቶ ቃል፣ ሃማመተ በብእዋኑ ዝውድቦ ስልጠናታት ኣበርክትኡ ቀሊል ስለ ዘይኮነ፣ መንእሰያት ንዝረኽብዎ ዕድላት ብስራሕ ከማዕብሉን ኣብነት ለውጢ ክኾኑ ክጽዕሩን ኣዘኻኺራ። ኣብ ምምሕዳር ከባቢ ገብገብ ጓሳና ንኡስ ዞባ ፎሮ፣ ህዝቢ ማሕበራዊ ኣገልግሎታት ተዋዲዱሉ ርጉእ ህይወት ክመርሕ ምእንቲ፣ ምጥርናፍ ዓድታት ብዝለዓለ ክድፍኣሉ ጻውዒት ቀሪቡ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ነማርያም ንኤሪና ኣብ ዝሃቦ ሓበሬታ፣ ምምሕዳር ከባቢ ገብገብ ጓሳና ብጎቦታትን ኣጻድፍን ዝተኸበ ብምዃኑ፣ ንማሕበራዊ ኣገልግሎታት ምቹእ ከም ዘይኮነ ብምጥቃስ፣ ነበርቲ ኣብ ማእከላይ ቦታ ከም ዝጥርነፉ ንምግባር ምምሕዳራት ከባቢ ቀዳምነት ሂበን ክነጥፋሉ ከም ዝግባእ ገሊጹ። ነዚ ዕላማ እዚ ንምስማር ብዝተኻየደ ጎስጓሳትን ኣስተምህሮታትን ኣብ 2012ን 2019ን ክልተ ናይ መባእታ ኣብያተ ትምህርቲ ከም ዝተሃንጻን ኣገልግሎት ከም ዝጀመራን ዝጠቐሰ ኣቶ ዘርእዝጊ፣ ጸገም ዝስተ ማይ ንምፍታሕ እውን ሓጽብታት ከም ተሰርሐን ግዝያዊ ፍታሕ ከም ተረኽበ ብምሕባር፣ ዘላቒ ፍታሕ ንምርግጋጽ ትሕተ ባይታዊ ማይ ብምፍታሽ ፕሮጀክት ቀረብ ማይ ንምውዳድ መደብ ከም ዘሎ ኣፍሊጡ። ንኣገልግሎት ጥዕና ብዝምልከት ድማ፣ ኣብ መስርሕ ህንጸት ዘላ ትካል ጥዕና ክሳብ እትዛዘም፣ ሚኒስትሪ ጥዕና መደባት ክታበት ንምብጻሕ ብዘካየዶ ዘሎ ንጥፈታት፣ ኣጋር ሓካይም ብምስልጣን እቲ ከባቢ ተጠቃሚ ኩሉ ዓይነት ክታበት ከም ዝኾነ ብምሕባር፣ ነበርቲ ኣብ ግዜ ክታበት ንዘርእይዎ ተገዳስነት ሞጊሱ። ኣሕዳሪት ቤት ትምህርቲ ማእከላይን ካልኣይን ደረጃ ኣስማጥ ባህላውን ስፖርታውን መሰናድኦታት ዘጠቓለለ ቅነ ተምሃሮ ኣካይዳ። እቲ ንተምሃሮን መምህራንን ማእከል ዝገበረ መደባት ብቐንዱ ባህልን ክብርታትን ህዝቢ ኤርትራ፣ ከምኡውን ኤርትራዊ ጅግንነትን ሃገራዊ መንነትን ኣብ ምኹላዕ ዘተኮረ ኮይኑ፣ ንኣገዳስነት ንባብን ኣከባብያዊ ጽሬትን እውን ዘጉልሕ ምንባሩ ወኪል ኤሪና ሓቢሩ። ኣብቲ ኣጋጣሚ ኣካላውን ኣካዳሚያውን ብቕዓት ተምሃሮ ዝፍትን መሰናድኦታት ብመልክዕ ውድድርን ምርኢትን ቀሪቡ። ዳይሬክተር ናይታ ቤት ትምህርቲ መምህር ጅምዓ ኣድም ኣብ ዘስምዖ ቃል፣ እቲ ዕቑር ክእለትን ዝምባለን ተምሃሮን መምህራንን ንምንጽብራቕ ዝዓለመ ቅነ ኣካል ስሩዕ ዓመታዊ ንጥፈታት ምዃኑ ገሊጹ። ኣብቲ ኣጋጣሚ ዝተረኽበ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ ቃል፣ ዝቐረበ መሰናድኦታት ንዘሎ ብቕዓትን ክእለትን ዘንጸባርቕ ምዃኑ ብምጥቃስ፣ ከምዚ ዝበለ መደባት ክድፍኣሉን ንምምዕባሉ ብውህደት ክስራሕን ተላብዩ። ኣብ ንኡስ ዞባ ጾሮና ዝነጥፉ ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽኦ ልዕሊ 18,000 ናቕፋ ን30 ስድራ ስዉኣት ኣመቓሪሖም። እቶም መንእሰያት ነዚ ኣበርክቶ እዚ ዝገበሩ፣ ምንባይን ምሕጋዝን ስድራ ስዉኣት ንመንግስቲ ጥራይ ዘይግደፍ ሓላፍነት ናይ ነፍሲ ወከፍ ዜጋ ምዃኑ ብምግንዛብ እዮም። ብኻልእ ወገን፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ፣ ሓደስቲ ዝተመደቡ መምህራን ከጋጥም ዝጸንሐ ሕጽረት መምህራን ኣብ ምፍታሕ ዓቢ ኣስተዋጽኦ ከም ዝገብሩ ብምጥቃስ፣ ህዝብን ምምሕዳርን ኣድላዪ ምትሕብባር ክገብረሎም ኣዘኻኺሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ብሚኒስተር ጉዳያት ወጻኢ ሸኽ ዓብዱላ ቢን ዛይድ ዝተመርሐ ላዕለዋይ ልኡኽ ሕቡራት ኢማራት ዓረብ ትማሊ 9 ሕዳር ኣብ ከተማ ደማስቆ ዑደት ብምፍጻም ምስ ፕሬዚደንት ባሻር ኣል ኣሳድን ካልኦት ሰብ መዝን ሶርያ ተራኺቡ። ኣብቲ ርክብ ክልተኣዊ ዝምድናታት ንምምዕባልን ንግዳዊ ሽርክነት ንምዕዛዝን ዘኽእል መዳያት ክናደ ኣብ ስምምዕ ከም ተበጽሐ መንግስቲ ሶርያ ኣብ ዘውጽኦ መግለጺ ኣፍሊጡ። ልኡኽ ሕቡራት ኢማራት ዓረብ ብወገኑ፣ ሶርያ ብመሪሕነት ፕሬዚደንት ባሻር ዕጥቃዊ ግጭት ንዝፈጥሮ ብድሆታት ከም ትሰግሮ ዘለዎ እምንቶ ብምግላጽ፣ ሃገሩ ሰላምን ርግኣትን ሶርያ ኣብ ምርግጋጽ ደገፍ ከም ተበርክት ኣነጺሩ። ሚኒስተር ጉዳያት ወጻኢ ሸኽ ዓብዱላ ቢን ዛይድ፣ ግጭት ሶርያ ኣብ 2011 ካብ ዝጅምር ንደሓር ኣብ ሶርያ ዑደት ዝፍጽም ዘሎ ናይ ፈለማ ላዕለዋይ በዓል መዚ ሕቡራት ኢማራት ዓረብ ምዃኑ እዮም ጸብጻባት ዝሕብሩ። ሕቡራት ኢማራት ዓረብ ብሰንኪ ግጭት ክዕጾ ተገዲዱ ዝነበረ ኣብ ከተማ ደማስቆ ዝርከብ ኤምባሲኣ ኣብ 2018 ዳግማይ ድሕሪ ምኽፋታ ዝምድና ክልቲአን ሃገራት እናተመሓየሸ ከም ዝመጸ ተንተንቲ ህሉው ኩነታት ማእከላይ ምብራቕ ይገልጹ። ኣብ ኤውሮጳዊ ሕብረት ኣብ ዝሓለፈ 13 ዓመታት ዝለዓለ መጠን ዝቕባበ ብምምዝጋቡ ዋጋ መሰረታውያን ሃለኽቲ ነገራትን ኣገልግሎታትን ኣዝዩ ከም ዝነሃረ ጸብጻባት ሓቢሮም። ቀንዲ ጠንቂ ናይቲ ዝቕባበ ኣብ ዋጋ ጸዓት ዝተኸስተ ክብረ ወሰን ዝሓዘ ወሰኽ ምዃኑ እዮም ክኢላታት ዓውዲ ዝገልጹ ዘለዉ። ነዚ ጸገማት እዚ ንምቅላል ኣባል ሃገራት ኤውሮጳዊ ሕብረት ካብ ሎሚ 10 ሕዳር ጀሚረን ናይ ደረጃ ሚኒስተራት ፋይናንስ ህጹጽ ኣኼባ ኣብ ከተማ ብራስለስ ቤልጅየም የካይዳ ከም ዘለዋ ተገሊጹ። ብመሰረት ሓበሬታ ክኢላታት፣ ኤውሮጳዊ ሕብረት ናይ ዋጋ ምቁጽጻር ወይ ድማ ብመልክዕ ድጎማ ደገፍ እንተዘይገይሩ፣ እቲ ኩነታት ብቐሊል ክፍታሕ ናብ ዘይክእል ቁጠባዊ ጸገም ከይዓርግ ተሰጊኡ ኣሎ። ኣብ ዝሓለፈ ወርሒ ጥቅምቲ ኣብ ዋጋ ጸዓት ጥራይ ናይ ልዕሊ 23.5 ሚእታዊት ዝቕባበ ከም ተመዝገበ ዝሕብሩ ጸብጻባት፣ ምስ ምእታው ወቕቲ ዛሕሊ ጠለብ ጸዓትን ዋግኡን ከም ዝንህር እዮም ዝገልጹ ዘለዉ። ኤውሮጳዊ ሕብረት ነፍሲ ወከፍ ኣባል ሃገር ተኸሲቱ ዘሎ ወሰኽ ዋጋ ጸዓትን ሳዕቤናቱን ክትሰግሮ እንተኾይና፣ በይናዊ ስጉምቲ ክትወስድ እዩ ክሳብ ሕጂ ከም ፖሊሲ ሒዝዎ ዘሎ። ኣብ ህሉው ኩነታት ኣፍጋኒስታንን መጻኢ ኣመታቱን ዘተኮረ መንግስቲ ህንዲ ዝዓደሞ ኣኼባ ሃገራት ዞባ ሎሚ 10 ሕዳር ኣብ ከተማ ኒው ደልሂ ተቓኒዑ። ኣብቲ ላዕለዎት ሰብ መዚ ጸጥታ ሩስያ፣ ኢራን፣ ካዛኺስታን፣ ኪርጊስታን፣ ታጂኪስታን፣ ቱርክሜኒስታንን ኡዝበኪስታንን ዝተሳተፍዎ ኣኼባ ሓባራዊ ኣብ ዝኾነ ጸጥታዊ ብድሆታት ከምኡውን ኣብ ኣፍጋኒስታን ሰላምን ርግኣትን ንኽሰፍን ዝሕግዝ ዝርርብ ከም ተኻየደ መንግስቲ ህንዲ ሓቢሩ። ሚኒስትር ጉዳያት ወጻኢ ህንዲ ኣብ ዘውጽኦ መግለጺ፣ ኣብቲ ዋዕላ ዝተሳተፉ ላዕለዎት ሰብ መዚ ጸጥታ ምስ ቀዳማይ ሚኒስትር ናሬንድራ ሞዲ ርክብ ከም ዘካየዱ ኣፍሊጡ። እንተኾነ ግን፣ ጉጅለ ጣሊባን ከምኡውን ቻይናን ፓኪስታንን ኣብዚ ኣኼባ ወከልተን ዘይምስዳደን ንውጽኢቱ ብኣሉታ ዝጸሉ ምዃኑ ተንተንቲ ህሉው ኩነታት ይገልጹ ኣለዉ። ኣቐዲሙ ተመሳሳሊ ኣኼባታት ኣብ 2018ን 2019ን ኣብ ኢራን ምቅንዑ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ብግዝያዊ ሚኒስተር ጉዳያት ወጻኢ ኣሚር ካን ሙተቂ ዝተመርሐ ልኡኽ ኣፍጋኒስታን ካብ ሎሚ 10 ሕዳር ናይ ፈለማ ምብጻሕ ኣብ ፓኪስታን የካይድ ከም ዘሎ ተቓሊሑ። ሚኒስትሪ ጉዳያት ወጻኢ ኣፍጋኒስታን ኣብ ዘውጽኦ መግለጺ፣ እቲ ላዕለዋይ ልኡኽ ኣብ ዑደቱ ንጉዳይ ስደተኛታት ከምኡውን ቁጠባውን ንግዳውን ዝምድናታትን ሓበራዊ ኣገዳስነት ዘለዎም ካልኦት ጉዳያት ኣተኪሩ ከም ዝዘራረበ ኣፍሊጡ። ኣሜሪካ ምስ ደሴት ታይዋን እተካይዶ ርክባት ከተቋርጾ ቻይና ብ9 ሕዳር ደጊማ ጸዊዓ። ቻይና ነዚ ጻውዒት ዘቕረበት ምምሕዳር ፕሬዚደንት ጆ ባይደን ብሽዱሽተ ሰብ መዚ ዝቖመ ላዕለዋይ ልኡኽ ናብታ ደሴት ድሕሪ ምስዳዱ እዩ። ነቲ ስጉምቲ ተኹታኹ ክብል ዝኾነነ መንግስቲ ቻይና፣ ኣሜሪካ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ከተቋርጾ ጸዊዑ ኣሎ። መንግስቲ ቻይና ኣብ ውሽጣዊ ጉዳያት ሃገሩ ንዝግበር ምትእትታው ተሪር መልሰ ግብሪ ክህበሉ ምዃኑ እዩ ከጠንቅቕ ጸኒሑ። ኣሜሪካ ላዕለዋይ ልኡኽ ናብ ደሴት ታይዋን ክትሰድድ ሕጂ ንፈለማ ከም ዘይኮነ ዝጠቐሱ ጸብጻባት፣ ቻይና ክትቃወሞ ከም ዝጸንሐት የረድኡ። መንግስቲ ፈረንሳ ኣብ እዋን መግዛእቲ ካብ ቤኒን ተዘሚቱ ኣብ ኣብያተ መዘክር ከተማ ፓሪስ ዝጸንሐ 26 ጥንታዊ ቅርስታት ናብ መበቆል ሃገሩ መሊሱ። እቲ ጥንታዊ ቅርስታት ኣብ 1892 ብሰራዊት ፈረንሳ ከም ተዘምተን ንምምላሱ ኣብ መንጎ ክልቲአን ሃገራት ዝርርብ ክካየድ ከም ዝጸንሐን እዩ ዝግለጽ። ፕሬዚደንት ቤኒን ፓትሪስ ታሎን እቲ ዝተመልሰ ቅርስታት መግዛእታዊ ሓይሊ ፈረንሳ ካብ ዝዘመቶም ቅርስታት ካብ ባሕሪ ብጭልፋ ምዃኑ ብምጥቃስ ብምሉእ ክምለስ ጸዊዑ። እዚ ከምዚ ኢሉ እንከሎ፣ ሴኔጋል፣ ኣይቨሪ ኮስት፣ ኢትዮጵያ፣ ጫድ፣ ማሊን ማዳጋስካርን ብፈረንሳ ዝተዘምተ ጥንታዊ ቅርስታተን ክምለሰለን ክሲ መስሪተን ከም ዘለዋ ይግለጽ። ዝበዝሐ ጥንታዊ መበቆላዊ ቅርስታት ኣፍሪቃ ብገዛእቲ ሓይልታት ተዘሚቱ ኣብ ሃገራት ኤውሮጳ ኣብ ዝርከብ ኣብያተ መዘክር ከም ዘሎ ዝሕብሩ ጸብጻባት፣ ሃገራት ምዕራብ ከም ፖለቲካዊ መሳርሒ ክግልገላሉ ስለ ዝደልያ ናይ ምምላሱ ስጉምቲ ክወስዳ ይረኣያ ከም ዘለዋ የረድኡ። ልዕሊ 90 ሚእታዊት ካብ መበቆላዊ ጥንታዊ ቅርስታት ኣህጉር ኣፍሪቃ ተዘሚቱ ኣብ ኤውሮጳን ካልእ ክፍላት ዓለምን ከም ዘሎ እቶም ጸብጻባት ይጠቕሱ። ፕሬዚደንት ኒካራጓ ዳንኤል ኦርቴጋ ንፕሬዚደንታዊ ምርጫ ብዝምልከት ካብ ኤውሮጳዊ ሕብረትን ኣሜሪካን ንዝመጾ ወቐሳ ብትሪ ነጺግዎ። ኤውሮጳዊ ሕብረትን ኣሜሪካን ነቲ ኣብ ኒካራጓ ዝተኻየደን ፕሬዚደንት ኦርቴጋ ብዓብላሊ ድምጺ ዝተዓወተሉን ምርጫ ዘይርትዓዊ ምዃኑ ድሕሪ ምግላጾም፣ ፕሬዚደንት ኦርቴጋ ፋሽስታውያን ክብል ነቒፍዎም። ጉዳይ ኒካራጓ ንህዝቢ ኒካራጓ ጥራይ ከም ዝምልከት ዝገለጸ ፕሬዚደንት ኦርቴጋ፣ ሃገራት ምዕራብ ኣብ ጉዳይ ካልኦት ሃገራት ዝገብርኦ ምትእትታው ከቋርጻ ጸዊዑ። ሃገራት ምዕራብ ኣብ ጉዳይ ካልኦት ሃገራት ዝገብርኦ ምትእትታው ጠንቂ ሕንፍሽፍሽን ጸጥታዊ ዘይምርግጋእን ክኸውን ምጽንሑ ጸብጻባት የረድኡ። ኣብዚ ቅንያት እዚ ዋጋ ነዳዲ ብደረጃ ዓለም ናብ ኣስታት 85 ሚእታዊት፣ ኖ፣ ኖ፣ 85 ዶላር ይቕሬታ ንበርሚል ከም ዝደየበ ተገሊጹ። እዚ ወሰኽ እዚ ድሕሪ እቲ ኣብ ዝሓለፈ ወርሒ ጥቅምቲ ዝተኸስተ ምውሳኽ ዋጋ ኣብ 2021 ዝለዓለ ኮይኑ ከም ዘሎ ጸብጻባት የረድኡ። ኣብ ዝሓለፈ ወርሒ ጥቅምቲ ዋጋ ዘይተጻረየ ነዳዲ ንበርሚል ልዕሊ 86 ዶላር በጺሑ ምንባሩ ይዝከር። ኮሮና ቫይረስ ንምግታእ ተወሲኑ ዝጸንሐ ማሕበረ ቁጠባዊ እገዳታት እናተፋኾሰ ኣብ ዝመጻሉ ዘሎ እዋን፣ ዋጋ ነዳዲ እናወሰኸ ይመጽእ ከም ዘሎ ይፍለጥ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ጠለባት ንምውሓስ ቀረብ ወሲኸን እኳ እንተለዋ፣ ኣኻሊ ከም ዘይኮነ እዩ ዝጥቀስ። ኣብ 2020 ምስ ክስተት ለበዳ ኮሮና ቫይረስ ዋጋ ነዳዲ ናብ ዝተሓተ ደረጃ ወሪዱ ምንባሩ ዝፍለጥ ኮይኑ፣ ኣፍረይትን ለኣኽትን ሃገራት ብኸቢድ ከም ተሃስያ ኣይርሳዕን። ዝኸበርኩም ተኸታተልቲ፣ ንሎሚ ረቡዕ 10 ሕዳር ሰዓት 9 ምሸት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክንደግመልኩም። ሎሚ 24 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ተፋንዮም፣ ሓደ ድማ ብሞት ተፈልዩ። ሻምናይ ዋዕላ ጨንፈር ህዝባዊ ግንባር ንዴሞክራስን ፍትሕን ኣብ ስዊዘርላንድ ተቓኒዑ። መንእሰያት ብዝቐሰምዎ ስልጠናታት ለውጢ ከምጽኡ ይስራሓሉ ከም ዘሎ ኣቦ ወንበር ሃማመተ ገሊጹ። ሚኒስተር ጉዳያት ወጻኢ ሕቡራት ኢማራት ዓረብ ኣብ ሶርያ ምብጻሕ ፈጺሙ። ኣብ ኤውሮጳዊ ሕብረት ኣብ ዝሓለፈ 13 ዓመታት ዝለዓለ መጠን ዝቕባበ ተመዝጊቡ ከም ዘሎ ተሓቢሩ። መንግስቲ ህንዲ ዝዓደሞ ኣብ ጉዳይ ኣፍጋኒስታን ዘተኮረ ኣኼባ ኣብ ከተማ ኒው ደልሂ ተቓኒዑ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።